ካልኣይ ዓይነታት መጥቃዕቲ ኤፕለፕሲ ዘለዎም ሰባት ዝተፈላለዩ እዮም ዝተፈላለዩ መጥቃዕቲ ድማ ይጋጥሞም ብተወሳኺ ድማ ዓይነታት መጥቃዕትታት ይፈላለዩ ሓደ ዓቢ ዘንቀጥቅጥ መጥቃዕቲ ድማ ቶኒሸር ክሎኒሸር መጥቃዕቲ ይበሃል ቅድም ድማ ግራንድ ማል አንፋል ተባሂሉ ይስመ ነይሩ እዚ ድማ ሰባት ሃለዋቶም ብምጥፋእ ንክወድቁ ይገብር ሰውነት ኣብ ወጥሪ ይኸውንን ፈንጠርጠር ድማ ይብል ሓደ እዋን ግዳያት በኣፎም ዓፍራ ይወፅእ ወይ ድማ መልሓሶም ይነኽሱ ሓፂር ጥራሕ ዝኾነ መጥቃዕቲ ድማ ይጋጥም እቲ ግዳይ ንዝተወሰኑ ካሊእታት ጥራሕ ህላው ይስሕት ኣብሰንስ ወይ ዘይምህላው ተባሂሉ ድማ ይስመ ከም ብኹር ኣበሰይሃንት ከም ማለት እዩ ካብኡ ሓሊፉ ድማ ፎካል መጥቃዕቲ ዝበሃል ኣሎ እዚ ድማ ክፋል ናይ ሓንጎል ጥራሕ ልክዕ ኣይሰርሕን ሓደ ግዜ ኢድ ጥራሕ የንቀጥቅጥ ወይ ድማ ክዳኑ ይውጥጥ ወይ ድማ ድምፂ በኣፉ ይገብር ሓደ ግዳያት መጥቃዕቲ ዝፍለጦም ክኸውን ከሎ ካልኦት ግን ኣይፍለጦምን መብዛሕትኡ ግዜ እንታይ ከም ዘጋጥሞም ኣይዝክሩን ብዙሓት ግዳያት ድማ ዓብይ መጥቃዕቲ ዕረፍቲ ይደልዩ ስጋ ብምሉእ ናብ ንቡር ስጋ ዝምለሱ ስለዚ ድሕሪ ሓደ መጥቃዕቲ ዘድልየካ ግዜ ውሰድ ወይ ድማ ንካልኦት እቲ ዝደልይዎ ግዜ ሃቦም ንተወሳኺ ሓበሬታ ap.ch